ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። እዚ ናይ መዓልቲ ቃል እንካፈለሉ ንጎ ንጎ ሰዓት 5 ዝወርድ ንዝበለጸ መዓልቲ ዝበለጸ ቃል እንካፈለሉ ፕሮግራም እዩ። ስለዚ ንመዓልትና ጽቡቕ ዝገብር ናይ እግዚኣብሔር ቃል ሎሚ ክንካፈል ኢና። ኢየሱስ ጎይታ እዩ። ምኽንያቱ ኩለን ናይ ህይወትና መዓልታት ነቲ ኣብ ውሽጥና ዘሎ ቃል እየን ዝመስላ። ጎይታ ይባረኽ። ሎሚ እንካፈሎ ቃል ከምዚ ዝብል እዩ፣ ዝኾነ ነገር ደው ኣየብለና ድብል እዩ። ዝኾነ ነገር ደው ኣየብለና። ስለ ወንጌል፣ ስለ ጎይታ ኣብ ህይወትና ዝኾነ ነገር ደው ከብለና ኣይንፍቀድ። ክሳብቲ ኣብ ውሽጥና ዘሎ ነገር ክሳዕ መጨረሻ ክንከይድ ይግበአና እዩ። መጽሓፍ ቅዱስ ግብረ ሐዋርያ ምዕራፍ 20 ካብ ጥቕሲ 20፣ ካብ ጥቕሲ 22 ከምዚ ይብል። ግብረ ሐዋርያት፣ ሕጂ ግና እንሆ ኣነ ብመንፈስ ተኣሲረ ናብ ኢየሩሳሌም እኸይድ ኣለኹ። ብዘይ እታ መንፈስ ቅዱስ ማእሰርትን ጸበባን ክጸንሐካ እዩ እናበለ ኣብ ከከተምኡ ዝምስክረለይ ዘሎ እንተዘይኮይናስ፣ ኣብ ኢየሩሳሌም እንታይ ከም ዝረኽበኒ ኣይፈልጥን እየ። ጉያይ ብጎይታ የሱስ እተቐበልክዎ መልእኽተይ ክፍጽም፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እየ። ብጣዕሚ እዩ ዝገርም። ሐዋርያ ጳውሎስ ስለ ወንጌል ናይ ጸጋ፣ ስለ ወንጌል ክርስቶስ ዝነበሮ ትብዓትን ቆራጽነትን ክሳዕ መጨረሻ ዝነበሮ ውሳኔ፣ ናብ ኢየሩሳሌም ክኸይድ ከሎ ወንጌል ከበስር መንፈስ ቅዱስ ናብ ኢየሩሳሌም ክኸይድ ምስ ኣዘዞ፣ ቀጺሉ ድማ መንፈስ ቅዱስ ናብቲ ክኸይድ ኣዚዝዎ ዘሎ ስፍራ፣ ኣብኡ ድማ ጸበባ፣ መከራ፣ ማእሰርቲ ይጽበዮ ከም ዘሎ ነጊርዎ። ግን እቲ ዝገርመኩም፣ ጸበባን ማእሰርትን ይጽበየካ ኣሎ እኳ እንዳበሎ ከሎ መንፈስ ቅዱስ፣ ናይ መንፈስ ቅዱስ ሓሳብ ክኸይድ ናብቲ ስፍራ ስለ ዝነበረ፣ ጳውሎስ ንድሕሪት ኣይተመልሰን። ርኢኹም፣ ጳውሎስ ወንጌል ንኽሰብኽ ኣዝዩ ተባዕ ሰብ እዩ ነይሩ። ንስለ ወንጌል ዝመጾ ማንም ዓይነት ነገር ድማ ዘይማታእ፣ ንድሕሪት ዘይምለስ ሰብ እዩ ነይሩ። ክሳዕ መጨረሻ ህይወቱ እኳ እንተኾነ ንወንጌል ዝቐበጸ ሰብ እዩ ነይሩ። ኣብ ህይወት ኣነን ንስኹምን ከም በዓል ጳውሎስ ክንከውን ይግበአና እዩ። ምኽንያቱ ኣባና ዘሎ መንፈስ ናይ ትብዓት መንፈስ እምበር ናይ ፍርሒ መንፈስ ኣይኮነን። ኣብቲ ናይ መንፈስ ቅዱስ ሓሳብ ንውሽጥና ዝድርኸና፣ ክንገብሮ ዝነግረና ዘበለ ብዘይ ምንም ሰጋእጋእ ምባል፣ ብዘይ ምንም ፍርሒ ክንገብሮ ይግበአና እዩ። ወንጌል ጸጋ ኣምላኽ ክንሰብኽ ምንም ነገር ኣብ ህይወት ደው ከብለና ከነፍቅድ የብልናን። ማንም ሰብ፣ ማንም መንግስቲ፣ ማንም ሃገር፣ ማንም ኩነታት ወንጌል ጸጋ ኣምላኽ ንኽንሰብኽ ደው ከብለና ኣይንፍቀደሉ። ምኽንያቱ ማንም ደው ንኸየብለና ናይ እግዚኣብሔር ናይ ትብዓት መንፈስ ምሳና እዩ። ሐዋርያ ጳውሎስ ጸበባ ቅድሚኡ ከም ዘሎ እንዳፈለጠ ሓሳብ መንፈስ ቅዱስ ንኽገብር ግን ደው ኣይበለን። ኣሕዋት፣ ኣነን ንስኹምን ኣብ ዘለናዮ ስፍራ፣ ኣብ ዘለናዮ ሃገር፣ ኣብ ዘለናዮ ቦታ ንስለ ወንጌል ምንም ነገር ከይገደበና ወንጌል መንግስቲ ኣምላኽ ከነስፋሕፍሕ ፈቓድ ኣምላኽ እዩ። ወንጌል ሒዝና ስቕ ኣይንበል። ወንጌል ሒዝኩም ስቕ ኣይትበሉ። ኖ፣ እቲ ተዋሂቡና ዘሎ ወንጌል መንግስቲ ኣምላኽ ካባና ናብ ከባቢና ክሓልፍ እዚ ናይ እግዚኣብሔር ፍቓድ። ስለዚ ካብ ከባቢና ጀሚርና ናብ ኩሉ ወንጌል መንግስቲ ኣምላኽ ብትብዓት ከነሕልፍ ናይ እግዚኣብሔር ፍቓድ እዩ። ርኢኹም፣ ካብቲ ሓደ ብመንፈስ ቅዱስ ዝምልኡ ሰባት ኣብ ህይወቶም ናይ መንፈስ ትብዓት ኣለዎም። ምኽንያቱ መጽሓፍ ቅዱስ ክዛረብ ከሎ ጻድቕ ከም ሽደን ኣንበሳ ይተብዕ እዩ ዝብሎ። ጻድቕ ፈራሕ ኣይኮነን። ጻድቕ ናይ መጨረሻ ተባዕ እዩ። ጻድቕ ንኽገብሮ ዘለዎ ነገር ንኸይገብር ማንም ክእግዶን ደው ከብሎን ዝኽእል ሓይሊ የለን። መጽሓፍ ቅዱስ ግብረ ሐዋርያት ምዕራፍ 21 ካብ ጥቕሲ 10 ከምዚ ይብል፣ ሓያሎ መዓልቲ ምስ ገበርና ኣጋቦስ ዝስሙ ነቢይ ካብ ይሁዳ ወረደ። ናባና መጺኡ ኸኣ ቅናት ጳውሎስ ወሲዱ ኣእዳውን ኣእጋሩን ብእኡ ተኣስረ። እሞ ንዋና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። እዚ ምስ ሰማዕና ንሕናን እቶም ደቂ እታ ዓድን ናብ ኢየሩሳሌም ከይድይብ ንጳውሎስ ለመንናዮ። ሽዑ ጳውሎስ፣ ኣቱም እትበኽዩን ንልበይ እትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና የሱስ ኣብ ኢየሩሳሌም ንሙማት ድማ እምበር ንማእሰርቲ ጥራይ እኮ ኣይኮንኩን ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ኸኣ ፍቓድ ጎይታ ይኹን ኢልና ሃዳእና። ማይ ጋድ፣ ርኢኹምዎ ኣሕዋት፣ ሓደ ግዜ ኣብቲ ጳውሎስ ዝግልገለሉ ዝነበረ ስፍራ ኣጋቦስ ዝበሃል ናይ ኣምላኽ ነቢ ናብቲ ቦታ እቲ ምስ መጸ፣ መንፈስ ቅዱስ ስለ ዘርኣዮ ናይ ጳውሎስ ቅናት ወሲዱ ኣእዳውን ኣእጋሩን ተኣሲሩ፣ ንዋና እዚ ቅናት እዚ ከምዚ ገይሮም ኣሲሮም ናብ ማእሰርቲ ኣሕሊፎም ክህብዎ እዮም ኢሉ ተዛሪቡ። እቲ ዝገርመኩም ነገር፣ እቶም ኣብ ከባቢኡ ዝነበሩ እዚ ነገር እዚ ምስ ሰምዑ ንጳውሎስ ተጠንቀቕ ኣይትኺድ ናብቲ ስፍራ ኢሎሞ። ጳውሎስ ግን ናብቲ ስፍራ እቲ ምኻዱ ናይ እግዚኣብሔር ፍቓድ ምዃኑ ስለ ዝፈለጠ፣ ንናይ እግዚኣብሔር ፍቓድ ድማ ዝመጸ ይምጻእ እምበር ደው ዘይብል ሰብ ስለ ዝነበረ፣ ንጎይታ ንማእሰርቲ ጥራሕ ደይኮነስ ክሳዕ ሞት ንጎይታ ድሉው እየ ኢልዎ። ርኢኹም ኣሕዋት፣ ኣነን ንስኹምን ንወንጌል ክሳዕ ክንደይ ኢና ድሉዋት? ኣነን ንስኹምን ንወንጌል ክሳዕ ክንደይ ኢና ንኸይድ? ኣነን ንስኹምን ስለ ወንጌል ነገራት ደው ከየብሉና ክሳዕ ክንደይ ኢና ወሲንና? ኣሕዋተይ፣ ኣባይን ኣባኹምን ዘሎ መንፈስ ቅዱስ ናይ ትብዓት ናይ ሓይሊ መንፈስ እዩ። ኣይትፍርሑ። ኣብቲ ዘለኹምዎ ስፍራ ብዘይ ፍርሒ ክተገልግልዎ ዘለኩም ኣገልግሎት ኣገልግሉ። ክትሰብክዎ ዘለኩም ወንጌል ስበኹ። ሎሚ ምንም ነገር ኣብ ዙርያኹም ደው ከብለኩም ከይትፈቕዱ። መጽሓፍ ከም ዝዛረቦ እግዚኣብሔር ሓይለይ እዩ፣ እግዚኣብሔር ብርሃነይ እዩ ከም ዝብል፣ እግዚኣብሔር ሓይልኹም እዩ፣ እግዚኣብሔር ብርሃንኩም እዩ። ሰብ ከንታ ከይገብረኩም፣ ከባቢኹም ከንታ ከይገብረኩም። እቲ ኣባኹም ዘሎ ኣምላኽ ካብቲ ኣብ ዓለም ዘሎ ይበልጽ፣ ይብርትዕ። ስለዚ በቲ ኣባኹም ዘሎ ብርቱዕ ኣምላኽ ሎሚ ንወንጌል ተለዓዓሉ። ሎሚ ንወንጌል ንለዓዓል። ምኽንያቱ እዚ ሕጂ ዘለናዮ ግዜ ብትብዓት መንፈስ ቅዱስ ኣብ ኩሉ ዘለናዮ ከባቢ ወንጌል ብሓይሊ ንሰብከሉ ግዜ እዩ። ምንም ነገር ከኣ ደው ከብለና ኣይክእልን እዩ። ምኽንያቱ ጻድቕ ከም ሽደን ኣንበሳ ተባዕ እዩ። ስለዚ ሎሚ ነዚ መልእኽቲ እዚ ትሰምዑ ዘለኹም በቲ ኣባኹም ዘሎ ናይ ትብዓት መንፈስ ካብ ከባቢኹም ወንጌል ምስባኽ ጀምሩ። ኣምላኽ ሰማይ ምስ ኩልኹም እዩ። ኩልና ከምዚ ኢልና ንኣውጅ፣ ብሽም ኢየሱስ ንፍርሒ ይነጽጎ ኣለኹ። ጻድቕ ከም ሽደን ኣንበሳ ይተብዕ እዩ ዝብል። ስለ ክርስቶስ ብክርስቶስ ተባዕ እየ። ወንጌል ንኸይነግር ደው ዘብለኒ ማንም ሓይሊ የለን። ንኣምላኸይ ኩሉ ግዜ ብመንፈሱ ተባዕ እየ። ኣሜን። እግዚኣብሔር ኣምላኽ ይባርኽኩም። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩሞ ልብኹም ዘይሃብኩም ሰባት፣ እዛ መዓልቲ እዚኣ ተጠቀሙላ። ሎሚ ልብኺ፣ ሎሚ ልብኻ ንጎይታ ሃቦ። ናይ ዘለኣለም ህይወት ከኣ ክትቅበልን ክትድሕንን ኢኻ። እቶም ናይ ብሓቂ ናይ ዘለኣለም ህይወት ክቕበል ይደሊ እየ ትብሉ፣ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታን መድሓንን እዩ። ብክርስቶስ ብምእማነይ ኣነ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም በጃኹም በዚ ብታሕቲ ዘሎ ቴሌፎንና ወይ ፌስቡክ እዛ ጸሎት ከም ድጸለኹም ሓብሩና። ካልኦት ድማ በዚ ፕሮግራም እዚ እግዚኣብሔር ኣብ ህይወትኩም ሰናይ ነገር ዝገብር ዘሎ ስቕ ኣይትበሉ። ምስክርነት ሒዝካ ስቕ ኣይበሃልን እዩ። ካብ ሎሚ ጀሚርኩም ኩልኹም ኣብቲ ቴሌፎን ኣብ ታሕቲ ኣለኩም ኤስኤምኤሳት ክትጽሕፉልና ጀምሩ። እግዚኣብሔር ዝገበረልኩም ሰናይ ነገር ንገሩና። ንኣምላኽ ምሳኹም መታን ክብሪ ክንህብ ኩልኹም መስክሩ። ተባረኹ።